ንፋስን ፀሓይን ሓደ እዋን ንፋስን ፀሓይን ኣብ ዝፋን እቶም ግሩማት ደበናታት ተወጢሖም ካብ ክልቴናስ መን እዩ ዝሓየለ ኣብ ዝብል ክትዕ ተፀሚዶም ነበሩ። በብቁሩብ ከዓ ኣነ ይሕይል ኣይፋል ኣነባ ክበሃሉ ከይተረድኦም ናብ ርሱን ምጎት ኣተው። ነፋስ በቲ ማዕበላት ዝፈጠርን ኣግራብ ካብ ስሩ ዝምሑን ሓይሉ ክምካሕ እንከሎ ፀሓይ ከዓ ብግዲኣ በቲ ማዕሙቕ ማያት ዝስንጥቕ ብርሃናን ንቑፅ ኩምራ በረድ ዘምክኽ ሙቐታን ክትምካሕ ጀመረት። ጉዳዮም ሓንሳብን ሓዋሩን ብኸመይ ገይሮም መዕረፊ ክገብርሉ ከም ዝኽእሉ ድማ ክሓስቡ ጀመሩ። ሃንደበት ድማ ብማዕዶ ሓደ ምዕሩግ ሓላፊ መገዲ ባርኔጣ ገይሩን ነፀላ ተሸፊኑ ክኸይድ ተመልከቱ እሞ ንፋስ ብርእሰ ተኣማንነት ነዚ ሓላፊ መገዲ ባርኔጣኡን ነፀልኡን ከም ዘውፅእ ዝገበረ ዝሓየለ እዩ ብምባል ሓሳቡ ሃበ እሞ ፀሓይ ከዓ ሕራይ በለት። ነፋስ ክጅምር ተሰማምዑ እሞ ዘለዎ ሓይሊ ኣኻኺቡ ብሓይሊ ክነፍስ ጀመረ። ብቕፅበት ድማ ኣብ ዙርያት መንገደኛ ዝነበሩ ኣግራብ ክነዋንዎምን ዘራጊቶ ፈጢሩ መሬት ከብላን ጀመረ። ወዮ መንገደኛ ባርኔጣኡን ነፀልኡን ገፍገፍ ክብል ምስ ጀመረ ነፋስ ከይወስዶ ፈሪሑ ኣጥቢቑ ሒዝዎ ጓዙ ቀፀለ። በዚ ዝተቆጠዐ ንፋስ ዘለዎ ሓይሊ ኣኻኺቡ ኣግራብ ካብ ስሮም ክመሓዉ ክሳብ ዝደልዩ ብነድሪ ክነፍስ ጀመረ። ወዮ ጋያሻይ ድማ ባርኔጣኡ ብክልተ ኢዱ ቀጥ ኣቢሉ ብምሓዝ ነፀልኡ በልበል ኢሉ ንድሕሪት ገፁ እንዳነፈረ እኳ እንተሰሓቦ ብሓይሊ ንቅድሚት ገፁ ጉዕዙ ቀፀለ። ኩሉ ፈቲኑ ምስ ላፃበየ ነፋስ ካብኡ ንላዕሊ ዓቕሚ ከም ዘይብሉ ኣስተዋለ እሞ ንፀሓይ ዕድል ክህባ ወሰነ። ፀሓይ ድማ ሓይላ ከተርኢ ናብቲ ገያሻይ ገፃ ከተቋምት ጀመረት። ተቀላጢፋ ድማ ጭራታታ ሰዲዳ ነቲ ገያሻይን ከባቢኡን ከተመቖም ጀመረት። ምቅያር ኩነታት ኣየር ዘስተዋዓለ መንገደኛ ድማ ቁሩብ ሙቐት ተሰሚዕዎ ነፀልኡ ካብ ክሳዱን ዝባኑን ከኣልዮ ጀመረ። ወያ ፀሓይ ብኡ ጠጠው ከይበለት መሊሳ ሙቐታ ቀስ በቐስ ብምውሳኽ ነቲ ተጓዓዛይ ክሳብ ዝርህፅ ገበረቶ እሞ ቁሩብ ዝሕል እንተበለይሉ ነፀልኡ ኣብ መንከቡ ብምቕማጥ ባርኔጣኡ ኣውፂኡ ኣብ ኢዱ ሓዛ። ብትዕግስቲ ነዚ ኩሉ ክዕዘብ ዝፀንሐ ንፋስ ፈኸራን ጎነፅን ክዕውቶ ከም ዘይከኣለ ኣስተውዒሉ ስዕረቱ ኣመነ። ካብኡ ኣትሒዞም ድማ ክልቲኦም ነናቶም ዝተፈላለየ ሓይሊ ከም ዘለዎም ኣሚኖም ተኸባቢሮም ንኽነብሩ ወሰኑ። እምበኣር ካብዛ ጡጥዋይ እንታይ ንምሃር
እወ ኣብ ክንዲ ሓይልን ጎናፅን ልዙብን ህዱእን ምዃን ዝያዳ ከዓውተካ ከም ዝኽእል ከነስተውዕልን ከምኡውን ኩሉ ሰብ ነናቱ ሓይልን ብልጫታትን ኣለዎ እሞ ኣብ ክንዲ መዋለድርቲ መሻርክቲ ኮይና ጉዳያትና ክንፈትሕ ንፈትን በሉ ክሳብ ኣብ ዝመጽእ ግዜ ብኻልእ ጽውጽዋይ ንራኸብ ሰሰናዩ ንዓኹም